ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። እዚ እቲ ሰንበት ሰንበት ዝፍኖ ትምህርትታት ብባህሪ ኣምላኽ ዩትዩብ ቻነል እዩ። ናይ ሎማዓንቲ ትምህርትና ኸኣ መቐጸልታ ናይ ዝሓለፈ ትምህርቲ ኮይኑ፣ ንሱ ኸኣ ብዛዕባ ህይወት ናኣምን ስድራኣን እዩ። ስለዚ ናይ ሎማዓንቲ ትምህርቲ ካልኣይ ክፋል ይኸውን ማለት እዩ። ነዚ ናይ ሎማዓንቲ ትምህርቲ ኸኣ ብጽሞና ክትከታተሉ፣ ተኸታቲልኩም ከኣ ሓሳብኩም ክትገልጹ፣ ርእይቶኹም ክትጽሕፉ ብኽብሪ ዕድመኩም ማለት እዩ። ስለዚ ናብዚ ናይ ሎማዓንቲ ትምህርትና ንኣቱ። ዝሓለፈ ዝረኣናዮ እቲ ኣብ መጽሓፍ ናይ ሩት ማለት እዩ፣ ምዕራፍ 1 እዩ ነይሩ። መዓት ምረት ከም ዝነበረ፣ እቲ ርእሲ ከም ዝበልክዎ ህይወት ናኣምን ስድራኣን ምረት ዘምጽኦ ሳዕቤንን እዩ ዝብል ማለት እዩ። ስለዚ ብዙሕ ምረት ከም ዝነበረ ኣብ ህይወት ናይ ናኣሚ፣ ናኣሚ ብዙሕ ትምረር ከም ዝነበረት፣ ካብ ምረት ዝተላዕለ እውን ዝወሰድዎ መላእ ስድራ ቤት ዝወሰድዎ ስጉምቲ ወይ ድማ ያ ናቶም ምርጫ እውን እንታይ ከም ዝነበረ፣ ኣብ ምንታይ ከም ዘውደቖም፣ ደሓር ከኣ እንታይ ከም ዝመስል ነበረ ህይወቶም፣ መወዳእቱ ከመይ ከም ዝኾነ ርኢና። ክብሪ ንኣምላኽ ይኹን፣ እግዚኣብሔር ዝተመስገነ ይኹን። ግን እዚ ኩሉ ምረት፣ እዚ ኩሉ ጫውጫው፣ እዚ ኩሉ ቃንዛ ግን ኣብ ምዕራፍ 1 ይኽትም። ኣብ ምዕራፍ 2 ካልእ ይኸውን፣ እቲ ኩነታት ኩሉ ይቕየር ማለት እዩ። ሩት ምዕራፍ 2 ግን እቲ ዝነበረ ኣብ ምዕራፍ 1 ዝነበረ ኩሉ ጫውጫውታን ቃንዛን ምረትን ኩሉ የብቅዕ ማለት እዩ። ንምንታይ ከም ዘብቅዐ ከኣ ክንርኢ ኢና። ንሳ እግዚኣብሔር ከምኡ ከም ዝገበራ፣ ኩሉ ችግር ዝበጽሓ ናብ ኣምላኽ ከም ዘውደቐቶ፣ ኣምላኽ ከም ዝኾነ ጠንቂ ናቱ እያ ተዛሪባ ነይራ። ኣብ ምዕራፍ 2 ግን ሓድሽ ነገር ይፍጠር። ስለዚ ኣብ ምዕራፍ 2 ክንመጽእ ኢና ማለት እዩ ሎማዓንቲ። ኣብዚ ምዕራፍ 2 ከኣ ሓደ ዝቕልቀል ሰብ ኣሎ። ስሙ ከኣ ብጣዕሚ ኣገዳሲ፣ ከምቲ ቅድሚ ሕጂ ዝበልኩ ኣብ ምዕራፍ 1 ዝነበረ ኣስማት በብሓደ ዝረኣናዮ ብእብራይስጢ ትርጉሙ ምዃኑ ደቂ ናኣሚ ማለት ናኣሚ ዝወለደቶም ካብ ኤሊሜሌክ ማለት እዩ። እንታይ ከም ዝበለቶም ክልተ ኣሽማቶም እንታይ ትርጉም ከም ዘለዎ፣ ናኣሚ ከ እንታይ ምዃኑ ሽሙ፣ ስማ፣ ትርጉሙ እንታይ ከም ትብል ነበረት ብዛዕባ ርእሳ፣ እንታይ ከም ትሓስብ ነበረት፣ ክሳብ ተመሪራ ንስማ እውን ክትክሕድ ከም ዝፈተነትን ኩሉ ርኢናዮ። ሕጂ ኸኣ ሓደ ስም ኣሎ ኣብዚ ምዕራፍ 2 ዝቕልቀል፣ እሱ ኣዝዩ ትርጉሙ እውን ኣዝዩ ዓብን ኣገዳስን ወሳንን ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ንሱ ኸኣ ቦኣዝ ዝበሃል እዩ ማለት እዩ። ቦኣዝ ትርጉሙ ብእብራይስጢ ኸኣ ሓያል ማለት እዩ። ሓያል። ሕጂ ኣብዚ ምዕራፍ 2 እዚ ቦኣዝ ዝበሃል ሓያል እዩ ማለት እዩ። እቲ ሓያል ትርጉሙ ኸኣ ንምንታይ እቲ ሓያል? ነቲ ዕማም ብሓይሊ ዝሰርሖ ማለት ኸኣ፣ ነቲ ዝተዋህቦ ዕማም፣ ነቲ ዘሎ ዘጋጠመ ብሓይሊ ዝምክቶ፣ ብሓይሊ ዝሰርሖ ማለት እዩ። ክንሪኦ ኢና ከመይ ከም ምዃኑ እዚ ቦኣዝ እዚ እንታይ እዩ፣ ኩሉ ነገሩ ከነስተውዕል ኢና ማለት እዩ። ስለዚ ካልእ ከኣ እንታይ ኣለና? መቕርብ ኣሎ፣ ኣብዚ ዘመድ ኣሎ። እቲ መቕርብ ኣብ ብሉይ ኪዳን ዘሎ ተገሊጹ ዘሎ መቕርብ ዝበሃል እንታይ ተራ ከም ዘለዎ ኣብ ሓንቲ ስድራ ቤት ክንሪኦ ኢና። ምኽንያቱ መቕርብ እንታይ ይመስል እውን ንዝስዕብ ሓላፍነት ዘለዎ መቕርብ ይበሃል። እቲ መቕርብ ዝበሃል እንታይ ዓይነት ሓላፍነት ከም ዘለዎ ንርኢ። ሕጂ ዘመደይ ክትብል ከለኻ ኣብ እስራኤላውያን ዘመድ ዝበሃል፣ መቕርብ ዝበሃል እንታይ ዓይነት ሓላፍነት ከም ዘለዎ ከም ዝስከም ክንሪኦ ናብዚ ማለት እዩ። እዚ ኸኣ እንታይ እዩ? እቲ መቕርብካ ነቲ ሽግርካ ከም ሽግሩ ዝወስድ ማለት እዩ። ሽግርካ ሽግሩ ወሲዱ፣ ንስኻ ካብ ሽግር ንኽትናገፍ ዝጽዕር፣ ዝሳተፍ፣ ሽዑ ኣብቲ ሽግርካ ኸኣ ናቱ ተራ ዝገብር ማለት እዩ። ስለዚ እዚ ተራ እዚ ናቱ ዓቢ ጽልዋ ኣለዎ ህይወትካ። ንሱ ኸኣ እንታይ እዩ? ንዓኻ ሓራ የውጽኣካ፣ ንዓኻ ሪሊዝ ይገብረካ፣ ንዓኻ ይፍንወካ፣ ካብ ዘለኻዮ የውጽኣካ፣ የናግፈካ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ኣብኡ ብዛዕባ ከምኡ ዘሌዋውያን እስከ እንድሕር ርኢና ምዕራፍ 25 ጥቕሲ 25 ከምዚ ኢለና፣ እቲ መቕርብስ እንታይ ይገብር ማለት እዩ? ሓውካ እንተ ተሸገረ እሞ ካብ ርስቱ ገለ እንተ ሸጠ፣ እቲ ዝቐርቦ ዘመዱ መጺኡ ነቲ ሓዉ ዝሸጦ ይበጀዎ። ነቲ ሓዉ ዝሸጦሲ ይበጀዎ፣ ንሱ ይመልሶ፣ ሪስቶር ይገብሮ። ስለዚ ቅድሚ ሕጂ ከም ዝበልክዎ፣ እቲ ዕላማ እምበኣር እዚ ናይ ኣገልግሎት እዚ ሪስቶሬሽን እዩ ማለት፣ ናብቲ ንቡር ምምላስ እዩ ማለት እዩ። ዕርቂ ኸኣ ሪኮንሲሊዬሽን እዩ። ሕጂ ኣብዚ እንታይ ኣሎ? ኣብቲ ዕርቂ ክመጽእ ከሎ ናብ ንቡር ምምላስ ኣሎ ማለት እዩ። ስለዚ ኣብዚ ከዓ እቲ ናብ ንቡር ምምላስ ማለት እቲ ዝጠፍአ ምምላስ ማለት እዩ። ወዲ ሰብ ንጠፍአ ክደልን ከድሕንን ይመጽእ ይብለና ሕጂ። ስለዚ ነቲ ዝጠፍአ ምምላስ እዩ ምብጃው፣ ነቲ ዝጠፍአ ምምላስ እዩ ማለት እዩ። ዋና ነይርዎ። ስለዚ እቲ ዋና መጺኡ ናብ ቦትኡ ክመልስ፣ ስለቲ ዘመድ ከዓ ልክዕ ከም ዋና ኮይኑ ማለት እዩ። ሽግርካ ሽግሩ ወሲዱ ቆጺሩ ነቲ ዝነበረካ ሽግር ዝፈትሕ ንዓኻ ዝፈትሓካ ማለት። ክብሪ ንኣምላኽ የሱስ ጎይታ እዩ። ስለዚ እዚ እቲ ኣብ ዘሌዋውያን 25:25። ኣብዚ እምበኣር እንታይ እቲ ተራ ክርኢ? ካልእ ከዓ እንታይ ኣሎ? ኣብዚ ዝውሰድ ተበግሶ ኣሎ ብሩት ማለት እዩ። ሩት ትወስዶ ስጉምቲ ኣሎ ማለት እዩ። ካልእ ከዓ ኣምላኽ ፍሉይነቱ፣ እዚ እግዚኣብሔር እዚ ፍሉይ ኣምላኽ እዩ ዝበልና ንሕና፣ ከምኡ ዝመሰለ ኣምላኽ የልቦን። እሱ ኣምላኽ ኣማልኽቲ፣ ጎይታ ጎይቶት፣ ንግስቲ ነገስታት እዩ። ክብሪ ንስሙ ይኹን። እንታይ እዩ? ነቶም ህዝቡ ከመይ ገይሮም ንጽጉማት ከም ዝሕዝዎም ፕሪንስፕል ወይ ድማ ኣቋም ገይርሎም እዩ ማለት። ከመይ ገይሮም መበገሲ ነጥቢ ገይርሎም፣ ከምዚ ገይርኩም ኢኹም ትሕዝዎም ንጽጉማት ኣብ ማእከልኩም ዘለዉ ኢልዎም ማለት እዩ። ስለዚ እግዚኣብሔር ንኣብነት ኣብ ዘሌዋውያን 23 ጥቕሲ 21 22 ከምዚ ይብል። ኣብ ብሉይ ኪዳን ንኣብነት እንታይ ይብሎም? ካብ ጥቕሲ 21፣ ምዕራፍ 23 ዘሌዋውያን እውን ካብ 21 ክሳብ 22 ዝተጸገመ ዝተሸገረ ከመይ ጌርካ ከም ትኣሊ ይነግር። በታ መዓልቲ እቲኣ በዓል ኣውጁ፣ ቅዱስ ኣኼባ ይኹነልኩም ይብሎም። ተግባር ዕዮ ዘበለ ኣይትዕየዩ፣ ዕረፉ ይብሎም ኣሎ ማለት እዩ። እዚ ኣብ ኩሉ እትነብርዎ ንውሉድ ወለዶ ሕጊ ዘለኣለም እዩ ይብሎም። ሽዑ ዓጺድ ምድርኹም ክትዓጽዱ ከለኹም፣ ሃርቨስት ክትገብሩ ከለኹም ማለት፣ ክሳዕ ወሰን ግራት ኣይትዕጸዱ፣ ገለ ግደፍዎ፣ ኣይትኣክብዎ፣ ግደፍዎ። ንምንታይ? ንቐሪም እቲ ዕጹድካ እውን ኣይትእረይዮ፣ ኣይትኣክብዎ። ንምንታይ? ንድኻን ንስደተኛን ደኣ ሕደጉ። ክብሪ ንስሙ ይኹን። እግዚኣብሔር ከምኡ እዩ፣ ንድኻን ስደተኛን ዝሓሊ። ከምዚ ዓይነት ኣገባብ ጌርኩም፣ ከምዚ ዓይነት ናተይ ሲስተም ብላ ኣለዋ። ስለዚ ንእስራኤላውያን ዝሃቦም ኣካይዳ፣ ኣተሓሕዛ ንድኻን ንስደተኛን ማለት እዩ፣ ከምዚ እዩ ነይሩ። ንቐሪም እቲ ዕጹድካ እውን ኣይትእረዮ፣ ክሳዕ ወሰን ግራትካ ኸ ኣይትዕጸድ ይብሎ ማለት እዩ። ግደፍ ገለ ነገር ኣካፍል ማለት እዩ። ንድኻን ንስደተኛን ደኣ ሕደጉ፣ ኣነ እግዚኣብሔር ኣምላኽኩም እየ። እዚአን ክልቲአን ክንርእየና ሕጂ። ስለዚ እዚ ኣብ ህይወት ናእሚ እንታይ ተራ ከም ዘለዎ፣ እቲ መቕርብ እንታይ ምዃኑ፣ ቦኣዝ ኢልና ኣለና። እቲ ቦኣዝ ከዓ እንታይ ትርጉሙ ነጊረኩም፣ ሓያል ማለት እዩ። ነቲ ዕማም ዝተዋህቦ ንኽሰርሖ ሓያል ዝኾነ ማለት፣ ብሓይሊ ዝዓሞ ማለት እዩ። ስለዚ ሓያል ክኸውን ኣሎ። ምብጃውሲ ብሓያል እዩ ዝኸውን ማለት እዩ። ክብሪ ንኣምላኽ ይኹን። ስለዚ ካልእ ከዓ እንታይ ኣሎ? ንስደተኛ ንድኻታትን ከዓ ከመይ ከም ምዃኑ፣ ናእሚ ከዓ ኣብ ምንታይ ኩነታት እያ ከም ዘላ ከዓ ክንርኢ ኣለና ማለት እዩ። እዚ ክንርስዖ የብልናን። ስለዚ ኣምላኽ ኩነታትካ ኣምላኽ ኣይፈለጦን፣ ነቲ ዘለኻዮ ኣይፈጠሮን፣ ነቲ ዘለኻዮ ሽግር ኣምላኽ ኣይኮነን ጠንቁ ወይ ድማ መምፅኢ። ግን ኣምላኽ ኣብቲ ዘለኻዮ ሽግር እዩ ዝረኽበካ። እግዚኣብሔር ኣብቲ ዘለኻዮ ሽግር እዩ ዝረኽበካ። ገለ ሰባት ነቲ ሽግር ክለዓለልካ፣ ነቲ ሽግር ከብል እንተይኮነስ፣ ኣብቲ ሽግር ኢኻ ንእግዚኣብሔር ክትርእዮ ዘለካ። ንእግዚኣብሔር ክትርኢ ከዓ ኣዒንትኻ ክኽፈት ኣለዎ ማለት እዩ። ስለዚ እግዚኣብሔር ኣይሓድግን፣ እግዚኣብሔር ዕሽሽ ኣይብልን እዩ። ስለዚ ኣምላኽ ኣብ ኩነታትካ እዩ ዝርከብ ማለት እዩ። ንዓኣ ከዓ ኣብ ኩነታታ ይረኽባ ክንርኢና። ነዛ ስድራ ቤት እዚኣ እግዚኣብሔር ኣብ ኩነታታ ከም ዝረኽባ እምበር፣ ብዙሓት ሰባት ሕጂ ገለ ተፈጢሩሎም እሞ ጸሊ እሞ እግዚኣብሔር ከልዕለልካ፣ ጾም ጸሎትን ግበር እሞ እግዚኣብሔር ከልዕለልካ። እግዚኣብሔር ኣይኮነን ኣምጺእዎ፣ ግን ኣብቲ ማእከል ሽግር ዘሎ እግዚኣብሔር ኣብኡ ኣትዩ እዩ ዝረኽበካ። ክብሪ ንስሙ ይኹን። እግዚኣብሔር ኣብቲ ዘለኻዮ ሽግር ኣትዩ እዩ ዝረኽበካ። የሱስ ጎይታ እዩ። ስለዚ ሩት ምዕራፍ 2 ጥቕሲ 3 ክንርኢ ኢና። እንታይ ተበግሶ ወሲዳ፣ እግዚኣብሔር ከምታይ ኣበይ ከም ዝረኸባ ንዓ ክንርኢ ኢና። ምዕራፍ 2 ጥቕሲ 3 ከምዚ ይብለና፣ ንሳ ድማ ከይዳ ናብ ግራት ኣትያ፣ ደድሕሪ እቶም ዓጻዶ ትቐርም ነበረት፣ ትኣሪ ነበረት ማለት እዩ። እቲ ግራት እቲ ኸኣ ብገርሃ ናይቲ ካብ ዓሌት ኤሊሜሌክ ዝነበረ ቦኣዝ ኮነላ። ቦኣዝ ኢለኩም ሓያል ማለት እዩ። ሓያል ማለት እዩ። ብሓይሊ ዝሰርሕ ማለት እዩ። ንምንታይ ዕማም ክሰርሕ ምዃኑ ክንሪኦ ኢና። ካልእ ካብ ናበይ መፅያ ኣላ? ዘመድ እዩ፣ መቕርብ እዩ ማለት እዩ። ክንሪኦ ኢና። ናይ መን እዩ? ካብ ዓሌት ኤሊሜሌክ። የሱስ ጎይታ እዩ። እግዚኣብሔር ከዓ ኢለና ኢለኩም ኣብቲ ዘለኻዮ ሽግር እዩ ዝረኽበካ። ክብሪ ንስሙ ይኹን። ኣብቲ ዘለኻዮ ሽግር ኣትዩ ዝረኽበካ፣ እንታይ ምስ ረኸበካ እንታይ ከም ዝገብር ክንርኢ ኢና ማለት እዩ። ካልእ ከዓ ሞገስን ጸጋን ሲ ካብ እግዚኣብሔር እዩ ዝርከብ። ሞገስን ጸጋን ካብቲ ሓያል ደጋፍን ረዳእን ዝኾነ እግዚኣብሔር እዩ ዝርከብ። ሩት ምዕራፍ 2 ጥቕሲ 4 ጀሚረ ከንብቦ እየ ክሳብ ጥቕሲ 10 ከንብበልኩም እየ። እንታይ ይብል? እንሆ ድማ ቦኣዝ ካብ ቤተልሔም መጺኡ ነቶም ዓጻዶ ኢለኩም ናብቲ ግራት ከይዳ ኣላ ሩት። ሕጂ ቦኣዝ ከኣ ዋና እዩ ማለት እዩ። እንሆ ድማ ቦኣዝ ካብ ቤተልሔም መጺኡ ነቶም ዓጻዶ እግዚኣብሄር ምሳኻትኩም ይኹን በሎም። ንሳቶም ከኣ እግዚኣብሄር ይባርኽካ በልዎ። ቦኣዝ ድማ ነቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ጊልኡ፣ እዛ መርዓት እዚኣ ናይ መን እያ በሎም። ስለዚ ናይ መን እዩ ኢልና? ዓጻዶ ናቱ እዮም ማለት እዩ። ቦኣዝ ድማ ነቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ጊልኡ፣ ሓላፊ ገይርዎ ነይሩ ንዖም ዝመርሖም ማለት እዩ። እዛ መርዓት እዚኣ ናይ መን እያ በሎም። እቲ ኣብ ልዕሊ እቶም ዓጻዶ እተመዘዘ ጊልኡ ኸኣ፣ ንሳ ምስ ናእሚ ካብ ምድሪ ሞኣብ እተመልሰት መን? ሞኣባዊት መርዓት እያ። ስለዚ ዛንታኣስ ተወርዩ ኣሎ ማለት እዩ። ከይዳ ምዃና፣ ጠፊኣ ነይራ፣ ከም ተመልሰት፣ ናበይ ጠፊኣ ነይራ? ናብ ምድሪ ሞኣብ። መን ሒዛ መጺኣ ኣላ? ሓንቲ ሞኣባዊት ሒዛ መጺኣ ኣላ። የሱስ ጎይታ እዩ። ስለዚ ደድሕሪ እቶም ዓጻዶ ይነግሮ ኣሎ ብዛዕባ። ስለዚ ነጊሮሞ እዮም። ዝርዝር ተነጊሩ እዩ፣ እንታይ ከም ዘጋጠመ፣ እንታይ ከም ዘጋጠማ ናእሚ ማለት እዩ። እዛ ሩት ከኣ እንታይ ከም ዝወሰነት፣ እንታይ ከም ዝገበረት፣ ስለምንታይ ከም ዝመጸት ተነጊሩ ኣሎ ማለት እዩ። ደድሕሪ እቶም ዓጻዶ ኣብ መንጎ እንዳእቲ ቀሪም ክኣሪ ሕደገኒ በለት። ነጊራቶ፣ ፍቓድ ሓቲታ። ምኽንያቱ ከምኡ እዩ ዝግበር። ድኻን ስደተኛን፣ ሕጂ ድኻ ኮይና ኣላ ማለት እዩ። ዋላ እውን ንሳ ስደተኛ እያ፣ ገዛ ወጻእተኛ። ቀሪም ክኣሪ ሕደገኒ በለት። እንሆ ምስ መጸት ከኣ ክሳዕ ሕጂ ደው ኢላ ኣላ እምበር፣ ኣብ ቤትሲ ቁሩብ ግዜ እያ ጸኒሓ። ኣብ መንጎ ጥራይ ዕረፍቲ ገይራ፣ ብሬክ ወሲዳ እምበር፣ ብዘይ ዕረፍቲ እያ ዘላ፣ ምሳ ኣብዚ ኮይና ቀሪም ትኣሪ ዘላ ኢልዎ። ሽዑ ቦኣዝ ንሩት፣ ጓለይ ኣይሰማዕክን ዶ? ክትቀርሚ ኢልኪ ናብ ካልእ ግራት ኣይትኺዲ። ምስ እዘን ግዙኣተይ ደኣ ልገቢ እምበር ካብዚ ኣይትሕለፊ። ናብቲ ዝዓጽዎ ግራት ርኣዩ እሞ ደድሕሪኦም ሰዓቢ፣ ነቶም ግዙኣተይሲ ከይትንክዩኺ። ሃሌሉያ። ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታት ኬድኪ ካብቲ እቶም ግዙኣት ዝቐድሕዎ ስተዪ በላ። እዚ እዩ ሞጎስ። ሃሌሉያ፣ የሱስ ጎይታ እዩ። ሞጎስ፣ ጸጋ። ንሳ ሓለፋ እዩ እዚ። ጸጋ ኣብ ልዕሊ ጸጋ እዩ እዚ ንዓኦም። በረኸት እዩ እዚ ናይ ኣምላኽ እዚ። ናእዳ እዩ ካብ ኣምላኽ እዚ። ሞጎስ እዩ ካብ ኣምላኽ። ስለዚ እግዚኣብሔር ኣብቲ ዘላቶ፣ ኣብቲ ዘለዎ ሽግሮም፣ ኣብቲ ዘለዎ ኩነታቶም ኣትዩ ይሰርሕ እዩ ዘሎ። ክንርኢ ኢና ከመይ ምዃኑ፣ ከመይ ከም ዝሰርሕ ዘሎ። ምኽንያቱ ንሳ ከም ጥራይ ይኹን ከይትንክይዋ እውን ኣብዩዝ ከይትኸውን፣ ድኻ ኮይና፣ ስደተኛ ኮይኑ ሰብ እግዚኣብሔር እዩ ዝጥንቀቐሉ። ክብሪ ንስሙ ይኹን። ስለዚ ከመይ ትገብር ንስኻ ሕጂ? እንታይ ትገብር ንስኻ? ወይ እንታይ ትገብር ንስኻ? ምኽንያቱ እንታይ ይብለና ኣሎ ኣብዚ? ከይትንክይኺ ይብል ኣሎ። ከይትንክይኺ ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታት ኬድኪ ካብቲ እቶም ግዙኣት ዝቐድሕዎ ስተዪ በላ። እዚ ተወሳኺ። ምስ ተረፉ፣ ምስ ተረፉ እግዚኣብሔር ከምኡ እዩ። ሃሌሉያ። እግዚኣብሔር ምስ ተረፉ ዝህብ እዩ። እግዚኣብሔር ምንጪ ናይ ሽግርና ኣይኮነን፣ ግን ኣብቲ ሽግርና ኣትዩ ክብሪ ዝህብ፣ ሞጎስ ዝህብ፣ ዘበርትዕ፣ ዘተስእ ኣምላኽ፣ ዝድግፍ፣ ጸጋ ኣብ ልዕሊ ጸጋ ዝህብ ኣምላኽ እዩ። የሱስ ጎይታ እዩ። ከምኡ ይገርል፣ ኣብቲ ዕትሮታት ኬድኪ ካብቲ እቶም ግዙኣት ዝቐድሕዎ ስተዪ። ሓለዋ ናይ እግዚኣብሔር ከኣ፣ ሴኩሪቲ ናይ ኣምላኽ ከኣ ከይትንክይኺ ኣዚዘ ዶ ኣይኮንኩን? ከይትንክይኺ፣ ከይትንክይኺ። ሴኩሪቲ ናይ እግዚኣብሔር። ሓላዊኹም ኣይታኸስን እዩ። ሓላዊ ዘይታኸስ ኣምላኽ፣ ሓላዊና ዘይታኸስ ኣምላኽ እዩ። በዚ ኣምላኽ ተኣሚንካ ንበር። ሓላዊ ኣይታኸስን ይበል። እግዚኣብሔር ሓላዊኻ እንድሕር ኮይኑ ሓንቲ ትኸውን ኢኻ። የሱስ ጎይታ እዩ። ኩነታት ክቀያየር ይኽእል እዩ። ገለ ክመጽእ ይኽእል እዩ። ወቕቲ ክቀያየር ይኽእል እዩ። ጥሜት ይመጽእ፣ ጽጋብ ይመጽእ፣ ሓጋይ ይመጽእ፣ ክረምቲ ይመጽእ፣ እግዚኣብሔር ግን ኣይቀያየርን እዩ። የሱስ ጎይታ እዩ። ስለዚ ኣብኡ ተወከል። ኤልሻዳይ እዩ ንሱ። ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክነሰይሲ፣ ኣነ ወጻእተኛ ክነሰይሲ፣ ጸጋ እዩ፣ ጸጋ ኣምላኽ ትነግር ኣላ። ንኣይ ክትፈልጠኒ ብምንታይ ኣብ ቅድሜኻ ሞጎስ ረኸብኩ በለቶ። ከመይ ገይረ ከምዚ ሞጎስ ረኺበ ኣነ? ብኸምኡ እግዚኣብሔር፣ ሃሌሉያ፣ እግዚኣብሔር ከምኡ እዩ። ከምዚ ገይረ ኢልካ ኢልካ ንኣምላኽ ኣይትመጾን ኢኻ። ከምዚ ዝገበርኩ ኣይኮንካን ትብሎ። ከምዚ ዝጸለኹ ኣይኮነን። ከምዚ ገይረ ዝተዘመርኩ ኣይኮነን። ከም ዝተጸምኩ ኣይኮነን። ብምንታይ ኣብ ቅድሜኻ ሞጎስ ረኽቡ? ንዓይ ክትፈልጠኒ ብምንታይ ኣብ ቅድሜኻ ሞገስ ረኸብኩ? ኣነ ወሰንተኛ ክነሰይሲ። የሱስ ጎይታ እዩ። ሃሌሉያ። ካልእ ከዓ ተበጃውነትን ምድሓንን ናይ እግዚኣብሔር ክንሪኦ ኢና። ከመይ ገይሩ ከም ዝብጅዋ ነዛ ፋሚሊ እዚኣ። ሩት ምዕራፍ 2 ካብ ጥቕሲ 11 ጀሚረ ክሳብ ጥቕሲ 14 ከም ዝብለኩም። ከምዚ ይብል፣ ቦኣዝ ድማ እቲ ድሕሪ ሞት ሰብኣይኪ ንሓማትኪ ዝገበርኪ ሕጂ ከምኡ ምስ በለቶ ንሳ ከምኡ ኢላ ግን መልሲ ይነግራ ኣሎ። ሕጂ ቦኣዝ ድማ እቲ ድሕሪ ሞት ሰብኣይኪ ስለ ዝፈልጥ ነይሩ ነጊሮሞ ንሓማትኪ ዝገበርክዮን ኣቦኹን ኣዴኽን እተወለድክላ ምድርን ከም ዝሓደግኪ ናታ ውሳነ ናታ ምርጫ ንሓማታ ክትክተል ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻእኪ ኣጸቢቖም ነጊሮም ኣሎ። ኣብ ዘይትፈልጥዮ ናብ ዘይትፈልጥዮ እግዚኣብሔር ድምፁ ሰሚዕካ ትወፅእ ከመይ ጽቡቕ እዩ። ምኽንያቱ እግዚኣብሔር ነዚ ድምፁ ሰሚዕካ ትወፅኦ ንዑ እዩ ዘኽብር ኣምላኽ። ንዑ ንበይኑ ሰሚዕካ ክትእዘዝ፣ ንዑ ንበይኑ ሰሚዕካ ክትወፅእ ከለኻ ክኸብድ ይኽእል እዩ። ኣብርሃም እውን ከምኡ እዩ ገይሩ። ውፃእ ኣብርሃም ከምኡ እዩ፣ ውፃእ ኢሉ ካብ ህዝብኻ ተፈለ፣ ካብ ዓሌትካ ተፈለ ምስ በሎ ወፂኡ። ሙሴ እውን ከምኡ እዩ ገይሩ። ካብ ጓል ፈርዖን ዝበሃል ወፂኡ። ህዝቢ ኣምላኽ መሪፁ። ምስ ህዝቡ ሓሳር መከራ ክጸግብ መሪፁ። ቦኣዝ ድማ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮን ኣቦኽን ኣዴኽን እተወለድክላ ምድርን ንዓሚ ከማን እኳ ግደፍኒ ትብላ፣ ግደፋኒ ኣነ ኣኺልኒ ከርተት ዝብል እኮ ሰብ እየ ኢላ ትብል ተማር ገይራ። ሩት ግን ከምኡ ይበለትን። እሱ ማለት እዩ እኮ ሕጂ ዋላ ተስፋ ዘይብሉ ዋላ እቲ ሰብ ከማን ውድቀት ጥራይ ክዛረብ ከሎ ንእግዚኣብሔር ምርኣይ፣ ኣዒንትኻ ናብ ኣምላኽ ቁሊሕ ምባል እዩ እቲ ዘድሊ። እግዚኣብሔር ሽዑ እንታይ ኢልዋ? ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻእኪ ኣጸቢቖም ነጊሮምኒ ኣለዉ። እግዚኣብሔር ከም ግብርኺ ይፍዴኺ። ዝገርም እዩ ናይ ሩት ሕጂ ኣብዚ እምበኣር ናይ ነኣሚ ክዛረብ ውዒለ ናብ ዝሓለፈ ነጊረ ነይረ። ሕጂ ናይ ሩት እንድሕር ዝገርም እዩ። ናብ ዘይትፈልጡ ህዝቢ እሞ ኸዓ እታ ነኣሚ ሕማቕ ጥራይ እንዳዛረበት ከላ ተመለሳ እንዳበለተን በይንኽን ሕሸክን ምሳይሲ ኣይትደልያ ናትክን ሓሽ ካብ ናተይ ህይወት ትብለን ነበረት። ሽዑ እንታይ ይብላ? እግዚኣብሔር ከም ግብርኺ ይፍዴኺ፣ ዓስብኺ ኸዓ ካብቲ ኣብ ትሕቲ ክናፉ። ሃሌሉያ! ዓስብኻ ኸዓ ኣምላኽ ይኹን። ካብ ሰብ ኣይትድለዩ። ዓስቢ ሰብ ክህበካ ይጸበ። ክብሪ ናይ ሰብ ኣይትድለይ። እግዚኣብሔር ከኽብረካ ይሕሸካ። ሞገስካ ኣምላኽ ምቕባል የድልየካ። ሞገስካ ኣምላኽ ክትቅበል ይሕሸካ። ዓስብኺ ካብቲ ኣብ ትሕቲ ክናፉ ክትጽግዕ ጌልኪ መጺኺ ዘለኺ እግዚኣብሔር። ሃሌሉያ! ናብ ዘይፈለጠቶ ህዝቢ መጺኣ። እዚ ህዝቢ እዚ እምበኣር ኣምላኹ እግዚኣብሔር እዩ። ሃሌሉያ! ምኽንያቱ ሲ ዓስብኺ ካብቲ ኣብ ትሕቲ ክናፉ ክትጽግዕ እዮ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹነልኪ ኢሉ መለሰላ። እዚ ኣምላኽ እዚ ተምልኾ ዘለኻ ፍለጦ። ንሱ ዘይርስዕ ኣምላኽ እዩ። ዓስቢ ዝህብ ኣምላኽ እዩ። ኣብኡ ተጸጊዕካ ኣይትሓፍርን ኢኻ። ኣብ ትሕቲ ክናፉ ጸግዒ ረኺብካ ውሕስነት ኣለካ። የሱስ ጎይታ እዩ። ንሱ ውሕስነትካ ይበሃል። ዋልታኻ እዩ ንሱ። ኩነታት ኣይኮነን ትርእስቲ፣ ልዕሊ ኩነታት እዩ ንሱ። የሱስ ጎይታ እዩ። ንሳ ኸዓ ጎይታይ ከምቲ ሓንቲ ካብተን ግዙኣትካ እኳ ዘይኮንኩስ ንልቢ ግዝእትኻ ተዛሪብካ ኣጸናኒዕካ ኢኻ እሞ ኣብ ቅድሜኻስ ሞገስ ርከብ በለት። ከምዚ ጌርካ ኣጸናኒዕካኒ፣ ከምዚ ዓይነት ነገር ተዛሪብካኒ ኢላቶ። ከምዚ ዓይነት ነገር ተዛሪብካኒ፣ ኣነ እኮ ሓንቲ ዘይብለይ ከምኡ እንኳን ኣይኮንኩ፣ ከምቶም ግዙኣትካ ኣይኮንኩን። ቦኣዝ ድማ በታ ግዜ እቲኣ፣ በታ ግዜ ምሳሕ ናብዚ ቅረቢ እሞ ካብዚ እንጌራ ብልዒ። ሃሌሉያ፣ የሱስ ጎይታ እዩ። ቁራስኪ ኸዓ ኣብዚ መጺጽ ጥለቕ ይበላ፣ ኣብዚ ጸብሒ ይበላ ይኹን ጥለቕ ይበላ። ቀጽል፣ ይቕጽል፣ ይቕጽል፣ ይቕጽል እዩ እቲ ሞገስ። በቲ ዘጋጥመካ ዘሎ ኩነታት ንኣምላኽ ኣይትለክዓዮ። በቲ ዘጋጥመካ ዘሎ ኩነታት ሰባት ዝገበሩኻ ንእግዚኣብሔር ባህሪ ናይ ኣምላኽ ኣይትግለጾ ብኸምኡ። የሱስ ጎይታ እዩ። ንሳ ድማ ኣብ ጥቓ እቶም ዓጻዶ ተቐመጠት። ጥቡስ ሰዊት ከኣ ሃባ፣ ንሳ ድማ በልዐት፣ ጸጊባ እውን ኣትረፈት። የሱስ ጎይታ እዩ። እግዚኣብሔር ጸጊብካ ከም ትትርፍ ዝገብረካ እዩ። ንስኻ ነፍስኻ ጸሊእካ ክትከውን ትኽእል፣ ናብኡ ተጸጋዕ። ስጉምትኻ ናብኡ ይኹን፣ ውሳነኻ ንዑ ይኹን። ሞገስካ ኣብኡ ድለይ፣ ዓስቢ ካብኡ ድለ። ክብሪ ናቱ ይበልጸካ። ካብ ኣምላኽ ዝመጽእ መጎሲ ይጽቡቕ። የሱስ ጎይታ እዩ። ቆጺርካ ይውዳእኒ፣ ጸብጺብካ ይውዳእኒ ናይ ኣምላኽ መጎስ፣ ናይ ኣምላኽ ሓልዮት፣ ጸጋ፣ ጸጋ ኣብ ልዕሊ ጸጋ ተቐበልና ይብለና። ስለዚ ጥቡስ ሰዊት ከዓ ሃባ፣ ንሳ ድማ በልዐት፣ ጸጊባ እውን ኣትረፈት። የሱስ ጎይታ እዩ። እግዚኣብሔር ኣብቲ ኩነታት ኣትዩ ንዓኻ ጸጊብካ ካብ ተትርፍ እዩ ዝገብረካ። ጥሜት ክመጽእ ይኽእል፣ ጽጋብ ይመጽእ፣ ወቅትታት ኣሎ፣ ሲዝን ሳለ ዝቀየር። እግዚኣብሔር ግን ኣይቀየር። ኣብ ማእከል ይኣቱ። የሱስ ጎይታ እዩ። ክብሪ ንሱ ይኹን። ክትቅርም ምስ ተንስአት ድማ በሊዓ ተንሲኣ ጸጊባ ኣትሪፋ ኸዓ። ቦኣዝ ነቶም ጉዙኣት ኣብ ማእከል እንዳ ኣትዩ ትቐርም ኣይተሕፍርዋ፣ ኣይተሕፍርዋ። ስለኻ ዝእዝዝ ኣምላኽ እዩ ዘሎ። ስለኻ ዝእዝዝ ኣምላኽ እዩ ዘሎ። ናተይ ዝብል ኣምላኽ እዩ ዘሎ። ቅድሚኻ ሓሊፉ መጎስ ክትረክብ ዝገብረካ ኣምላኽ እዩ። ካብ ዕትርቲ መጺሕኩም ከዓ ክትኣርዮ ሕደጉላ፣ ኣይትኾሩ ኢላ እውን ኢሉ ኣዘዞም። እዚ ቀሊል ኣይኮነን። ካብቲ ግራት ከዓ ክሳዕ ምሸት ቀረመት። ሕደጉላ፣ ገደፍሉ፣ ኣትርፍሉ ኢልዎም ከ፣ ኣትርፍሉ። ካብቲ ናትኩም እንኳን ግደፉ። የሱስ ጎይታ እዩ። እስራኤላውያን ከምኡ እዮም ገይሮም። ክወፁ እንከለዉ ካብ ግብፂ መጎስ ሂቦም ኣምላኽ መዓት ሒዞም ወፂኦም። መዓት ጥራዮም ኣትዮም ክወፁ እንከለዉ መዓት ሒዞም ወፂኦም። ካብቲ ግራት ከዓ ክሳዕ ምሸት ቀረመት፣ ኣከበት፣ መልአት። ነቲ ቀደመቶ ድማ ዘበጠቶ። ሓደ ኤፋ ዝኣክል ስገም ድማ ኾነ። ሕጂ ካብዚ ይመጽእ። እግዚኣብሔር እምበኣር ደቂስካ እንተለኻ የተስእ፣ ወዲቕካ እንተለኻ የተስእ፣ ሓዚንካ እንተለኻ የጸናንዕ፣ ጠሚኻ እንተለኻ ዘጽግብ ኣምላኽ ክብሪ ንስሙ ይኹን። እዚ ዝበሃረ ኣምላኽ እምበኣር ነዚ ኣምላኽ ኢኻ በዚ ባህሩ ተመሲጥካ ተማሪኽካ፣ ብፍቕሩ ተማሪኽካ ተመሲጥካ፣ ብጸግኡ ተማሪኽካ ተመሲጥካ እተምልኾ እትውድሶ ኩነታት ርኢኻ ኣይኮነን። ባህሩ እግዚኣብሔር፣ ባህሪ ኣምላኽ እዩ ዝምለኽ። እዚ ኣምላኽ እዚ ከምኡ ዝኣመሰለ ኣምላኽ የብሉን። እዚ ምስ ተረድአ ኢድ ኣምላኽ ምስ ረኣያ እምበኣር፣ ኢድ ረኣያ ኣምላኽ ምስ ረኣያ እዛ ፋሚሊ እዚኣ ምብርባር ይኾነላ። ምብርባር። ስለዚ እንታይ እዩ? ምብርባር፣ ምግራም ህላወ ናይ ኣምላኽን ባህሩን ምርዳእ እዩ። ሕጂ ከም ዝኸውን ነዛ ስራ ግዜ ፈለማ ባህሩ ተረዳእቶን ናእሚ እግዚኣብሔር ንዓይ ከምዚ ገይርኒ፣ እግዚኣብሔር እዩ ኩሉ፣ እቲ ኩሉ ዝኽእል እዩ፣ እቲ ኤልሻዳይ እዩ ከምኡ ዝገብረኒ ዘሎ። ናእሚ እዩ ትበሉኒ፣ መሪር በሉኒ፣ ምረት በሉኒ ትብል ነይራ። እግዚኣብሔር ግን ኣይኮነን። እግዚኣብሔር ዝሓዞ ስም ኣሎ ንዓኻ። ምዕራፍ 2 ሩት ካብ ጥቕሲ 18 ጀሚረ ከም በልኩም እየ። እንታይ ክሳብ 20። ጾይራቶ ኸዓ ናብ ከተማ ኣተወት። ነቲ ስገም ማለት ጾይራቶ ናብ ከተማ ኣተወት። ሓማታ ድማ እቲ ዘቐረመቶ ረኣየት፣ እቲ ሰኣረየቶ ኩሉ ዘምጽኣቶ። እቲ ተረፍ ጸገባ እውን ኣውፂኣ ሃበታ። እቲ ብልዕዮ ዝበሉ በሊዓ ተረፍ ከዓ ሒዛቶ ዝመፀስ ሂባታ። እዛ ስድራ ቤት እዚኣ እንታይ ነይራ ኣይንርስዕ። እንታይ ኮይና ነይራ ኣይንርስዕ። ናበይ ከይዳ ነይራ? ናብ ሞኣብ ከይዳ ነይራ። እንታይ ኣጋጢምዋ? ደቃ ስኢና፣ ሰብኣያ ስኢና፣ ነብሳ ጸሊኣ፣ ኣምላኽ ከምኡ ዝገብረኒ ዘሎ ዝበለት ሰበይቲ እያ ነይራ። ሕጂ ግን ጽጋብ ኮይኑ የሱስ ጎይታ እዩ። እታ ሓማታ ኸዓ ሎሚ ኣበይ ቀሪምኪ? አ? መጽእ ሕጂ ዘረባ። ዋ፣ እንታይ እዩ እዚ ነገር እዚ? ኣበይ ቀሪምኪ? ክንድዚ ዝኣክል እግዚኣብሔር መገረም ኣምላኽ እዩ። እዳውካ ኣብ ኣፍካ ክሳብ ተንብር እዩ ዝገብር ማለት እዩ። ንስኻ ክትልክዕ እትደሊ ግን ኣምላኽ መለክዒ የብሉ። ንስኻ ይኣኽለኒ ክትብል ትደሊ ኣምላኽ ግን ኣለኹ ምሳኻ እዩ ዝብል። ንስኻ በቲ ናትካ ዓቕሚ ክትድርብ ትደሊ ኣምላኽ ግን ብዓቕምኻ ደይኮንካስ ብዓቕሙ ክትነብር ይደልየካ። ክብሪ ንስሙ ይኹን። የሱስ ጎይታ እዩ። እታ ሓማታ ኸ ሎሚ ኣበይ ቀሪምኪ? ኣበይ ከዓይኺ? ኣበይ በዚሑ ሕጂ? ኣበይ? ዋ፣ ኣበይ ቀሪምኪ ሲ? ኣበይ ቦታ? ኣበይ ናይ ቦታ ከዓይኺ? እቲ ተላለየኪ ብሩኽ ይኹን በለታ። ማለት እዚ ነገር እዚ ምስ ተረፉ እዩ። ምስ ተረፉ እዩ። ንሳ ኸዓ ምስ መን ከም ዝዓየየት፣ ስም እቲ ሎሚ ምስኡ ዝዓየኹ ሰብኣይ ቦኣዝ እዩ ኢላ ንሓማታ ነገረታ። እምበኣር እዚ ሽም እዚ ሕጂ እንታይ ከምጽእ እዩ ንረኣዮ። ናእሚ ንሰበይቲ ወዳ፣ ናእሚ ሕጂ ክዛረባ እያ ንሩት ማለት እዩ። ንሱ ንህያዋንን ንሙታንን ምሕረት ዘይገደፈ፣ የሱስ ጎይታ፣ ቋንቋ ተቐይሩ። ንሱ ንህያዋንን ሙታንን ምሕረቱ ዘይገደፈ። ምብርባር መጺኡ። ባህሪ ኣምላኽ ተፈሊጡ። ባህሪ ኣምላኽ ፈሊጣቶ፣ ተረዲእዋ ሕጂ። እቲ ምረት ኣብቂዑ። ምምራር ኣብቂዑ። ቋንቋ ተቐይሩ። ክብሪ ንስሙ ይኹን። እግዚኣብሔር ቋንቋኻ ዝልውጥ ኣምላኽ እዩ። ታሪኽካ ዝልውጥ ኣምላኽ እዩ። ምረትካ ወሲዱ ናቱ በረኸት ዝህብ ኣምላኽ እዩ። ጸርፍኻ ወሲዱ ቋንቋኻ ዝቕይር ኣምላኽ እዩ። የሱስ ጎይታ እዩ። ግረፎ፣ ክግረፍ ከሎ፣ ሰቐሎ፣ ሰቐሎ ክብሉ እንከሎ፣ ክወግእዎ እንከሎ፣ መጺጽ ከስትይዎ እንከሎ፣ ዝገብርዎ ዘለዉ ይፈልጡን እዮም፣ ይቕረ በለሎም፣ ሕደገሎም፣ ሓጢኣቶም ኣይጸብጽበሎም ኢሉ። ምረት ዘይግበር እዩ። ኣቦኡ መን ምዃኑ ፈሊጡ፣ ባህሪ ኣቦኡ ፈሊጡ፣ ኣብ ኣቦኡ ዝተወከለ ቋንቋ ናቱ ዝገብርዎ ዘለዉ ይፈልጡን እዮም፣ ይቕረ በለሎም፣ ኣይትሓዘሎም፣ ሕደገሎም ኢሉ። ስለዚ እዚ እዩ ኣምላኽ እምበኣር። እዚ እዩ ኣምላኽ እምበኣር። ምረት ወሲዱ፣ ናይ ሰብ ምረት ወሲዱ፣ ናቱ ህይወት ዝህብ፣ ናቱ ቋንቋ ኣብ ኣፍካ ዘነብር። የሱስ ጎይታ እዩ። ስለዚ ንሱ ንህያዋንን ሙታንን ምሕረቱ ዘይገደፈ እግዚኣብሔር ይባርኮ በለት። ናእሚ መሊሳ ድማ፣ እዚ ሰብኣይ እዚ መቕርባና፣ እዚ ሰብኣይ እዚ ቦኣዝ መቕረባና እዩ፣ ንሱ ካብቶም ዝወርሱና እዩ። እንታይ ክወርሳ? እቲ ናታ ወሲዱ ናቱ ዝህብ፣ እቲ ናታ ምረት፣ እቲ ናታ ድኽነት ድኽነቱ ገይሩ ህይወታ ዝልውጥ፣ እቲ ናታ ቃንዛ ወሲዱ ናቱ ጥዕና ዝህብ ማለት እዩ ሓጺሩ። ኣንተ ከምኡ ኢና ኣንቢብናዮ ነርና ማለት እዩ። ዝበጆ ማለት እዩ። ስለዚ ቦኣዝ ከኣ እዩ ሓያል ተበጃዊ ማለት እዩ። የሱስ ጎይታ እዩ። እግዚኣብሔር እዩ ሓያል ተበጃዊ እምበኣር። እዚ ኣምላኽ እዚ ከምኡ እዩ። ክብሪ ንስሙ ይኹን። እዚ ኣምላኽ እምበኣር ሓያል ተበጃዊ ኣምላኽ እዩ። ስለዚ መን እዩ ስምካ ሕጂ? እዛ እምበኣር ኣብ ሓድሽ ኪዳን ክነግረና እንከሎ ንሕና ፍቁራት ኢና ብለና። ነብሳ ክትጸልእ ትኽእል፣ ኣምላኽ ግን ፍቁር ኢኻ ብለካ። ሮሜ 8 ካብ ጥቕሲ 35 ክሳብ 39 ከምዚ ይብል። ምስ ናይ ናእሚ ህይወት ርእይዎ፣ ንዓና እንታይ ብለና ሓድሽ ኪዳን ከዓ ርእዮ። ካብ 35 ጀሚሩ ክሳብ 39 ከም ዘለኩም እንታይ ይብል? ካብታ ፍቕሪ ክርስቶስ ዝፈለየና መን እዩ? ካብቲ ኣምላኽ ከም ዘፍቅረና ንዓና ፍጹም ምዃኑ ፍቕሪ ንዓናስ መን እዩ ካብዚ ነገር እዚ ንዓና ሰፕሬት ክገብረና ዝኽእል፣ ክፈልየና ዝኽእል? መን? እንታይ ማለት እዩ? ንኽቐጽል፣ ከመይ እዮም ምእንታኻ ሙሉእ መዓልቲ ንቕተል ኣለና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ ይምጻእ? ኣይንምረርን። ጸበባ ዶ? ስደት ዶ? ጥሜት ዶ? ናእምን ደስደዶም፣ እታ ስድራ ቤት ኤሊሜሌክ ብሓንሳብ ኮይኖም ጥሜት ነይሩ። ጥሜት ዶ? ዕርቃን ዶ? ፍርሂ ዶ? ወይስ ሰይፊ? ካብ ፍቕሪ ኣምላኽ ዝፈልየና የልቦን ይብለና። ሞት ኮነ ወይ ህይወት፣ ክርስቶስ ንኣይ ህይወተይ እዩ፣ ሞት ከኣ ረብሓ ኢሉ። እዚ ስም ናይ ጳውሎስ እዩ ማለት፣ ንርእሱ ዝሰመየ። ከምኡ ርእያ ነብስኻ፣ ከምኡ ርእያ ነብስኺ። ክርስቶስ ንዓኻ ህይወትካ እዩ፣ ሞት ከኣ ረብሓኻ እዩ። ስለዚ ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታ ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ንኹነታት ንስዕረና፣ ምኽንያቱ መፍቀሪ ኣቦ ኣለና። ይቀያየር ይኸውን፣ ወቕቲ ይመጽእ፣ ውግእ ይመጽእ፣ ጥሜት ይመጽእ፣ ሕማም ይመጽእ። ኣምላኽ ምንጪ ናይ ውግእ ኣይኮነን፣ ምንጪ ናይ ሕማም ኣይኮነን፣ ምንጪ ናይ ጥሜት ኣይኮነን። ኣብቲ ጥሜት ግን እግዚኣብሔር ኣሎ ምሳና። ኣብቲ ሕማም ዘሎ እግዚኣብሔር ግን ኣሎ፣ ኣይገድፈናን። ዘይሓድግ ኢላ ንሳ፣ ዘይገድፍ ኢላ፣ ምሕረቱ ዘይገድፍ ንሱ ንህያዋን ሙታን ዝበለት የሱስ ጎይታ እዩ። ስለዚ ዝፈልየና የልቦን ካብኡ። በዚ ኢና ነምልኾ ንኣምላኽ። ብዘየገድስ እቲ ኩነታት እንታይ ይመስል፣ እግዚኣብሔር ግን ልዕሊ እቲ ኩነታት ኮይኑ፣ ምሳና ኮይኑ፣ ታሪኽና ዝልውጥ መመለሹ ዝበጀወና እግዚኣብሔር እዩ። ኣብዚ ቦኣዝ ንሪኦ ኣለና። እግዚኣብሔር ሓያል ተበጃዊ፣ ክብሪ ንስሙ ይኹን። ካልእ እንታይ እዩ ርኢናዮ? እቲ መቕርብ ናብ ችግር ናይቲ ሰቡ ናይቲ ጸገም ዘሎ ጸገሙ ገይሩ ወሲዱ መፍትሒ ዘምጽኣሉ ንዑ ሪሊዝ ዝገብሮ ዝፈትሖ ማለት እዩ። ስለዚ ንዓና ከዓ ክንፈልጦ ዘለና እቲ መቕርብ ንብሎ ዘለና ሕጂ ናትካ ከማኻ ኮይኑ ማለት እዩ። ሓደ ኮይኑ ምሳኻ ማለት እዩ። ሓደ ኮይኑ ምስኣ ኣይደንቲፋይ ገይሩ ቦኣዝ ማለት እዩ። ምስታ ፋሚሊ እቲ ኣይደንቲፋይ ገይሩ ሓደ ካብ ምስኦም ቆፂርዋ ነብሱ። ስለዚ ናቱ ሂቡካ ናትካ ይወስድ ከማኻ ኮይኑ ማለት እዩ። ዕሽሹን ኣይብልን። ስለዚ ዕሽሹን ኣይትበሃልን ኢኻ ንስኻ። ካልኣይ ቆሮንቶስ 5 ጥቕሲ 20 ክሳብ 21 ከምዚ ይብለና፣ ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። እንታይ እዩ? ንሕና ብኡ ጽድቂ ኣምላኽ ምእንቲ ክንከውን፣ ንሕና ጽድቂ ኣምላኽ ክንቅበል ማለት እዩ። ጻድቃን ክንከውን ማለት እዩ። ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ስለዚ ንርእሱ ምስ ሓጢኣት ሓደ ገይርዋ ማለት እዩ። ንዓና ጽድቁ ክበና ማለት እዩ። እቲ ሓጢኣትና ወሲዱ ናቱ ጽድቂ ይበና ማለት እዩ። ምሳና ሓደ ኮይኑ ማለት እዩ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ማለት እዩ። ስለዚ ኣምላኽ ከምኡ ገይሩ እኳ ዘይኮነሲ ኣምላኽ ነቲ ናትካ ወሲዱ ከም ናቱ ቆፂሩ ሓደ ኮይኑ ምሳኻ ናቱ ይበካ፣ ህይወት ይበካ፣ ሪሊዝ ይገብረካ፣ ፍንወካ። የሱስ ጎይታ እዩ። ዕብራውያን 2 ካብ ጥቕሲ 14 ክሳብ 15 ከምዚ ይብለና፣ እቶም ውሉድ ሰማ ብደምን ስጋን ካብ ዝሓብሩስ ሰብ ኮይኑ ሰብ ካብ ኮኑ ማለት ደምን ስጋን እንድሕር ኣልዩካ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር እምበኣር ኣምላኽ ብስጋ ምስ ተገልጸ ብሞት እዩ ነቲ ሓይሊ ሞት ዝሓዘ ስዒርዎ። ብሞት ክስዕሮ እንተ ደኣ ኮይኑ ከዓ ከማና ክኸውን ኣሎ። ከማና ኮይኑ ከዓ ብሞቱ ነቲ ሓይሊ ሞት ዝሓዘ ይስዕሮ። ንምንታይ ከማና ዝኸውን ዘሎ? ናትና ምሳና ሓውና ክኸውን ከሎ መቕርብ ሕጂ ዝረኣናዮ ቦኣዝ ኣምላኽ ከዓ ሓው ናትና ኣሕዋተይ ዝብለና ማለት እዩ። ብኸምኡ ናትና ወሲዱ ስጋ ወሲዱ ደም ወሲዱ መፂኡ ግን ነቲ ሓይሊ ሞት ዝሓዘ ክስዕሮ። ብምንታይ ስዒሮ? ብሞቱ። ንምንታይ? ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም። እቲ ከዓ ዝብልናኩም ሓራ የውፅእ ነይሩ ዝብጆ። እቲ ኣብ ብሉይ ኪዳን ዘንበብኩልኩም ኣንተ ወይ ናብ ዘለዋውያን ዘሎ ጎይታ ከዓ ንዓና ሓራ ከውፅኣና ኢሉ እንታይ ኮይኑ? ሓውና ኮይኑ ማለት እዩ። ሰብ ኮይኑ ማለት እዩ። ምሳና ሓደ ኮይኑ ማለት እዩ። ነቲ ሽግርና ሽግሩ ወሲዱ ከም ሽግሩ ቆፂሩ ናቱ ህይወት ይብልና ንዓና ከዓ ሓራ ገይርና። የሱስ ጎይታ እዩ። ሓያል እዩ ከዓ ንሱ። ንዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም። ከምቲ መቕርብካ ዝሓብር ዝበልናዮ ሽግርካ ሽግሩ ዝቆፅሮ ዝፍንወካ ሪሊዝ ዝገብረካ ዝፈትሓካ ከምኡ ከዓ እግዚኣብሔር ሓራ ውፅኣት ገብረና ብክርስቶስ የሱስ ማለት እዩ። የሱስ ጎይታ እዩ። ዕብራውያን 13 ከም ብወ ውድእ እዩ። ካብ ጥቕሲ 5 ክሳብ 6 ከም ንሱ ባዕሉ ኣይክሓድገካን ዕሽሹን ኮቶ ኣይክብለካን እዩ። ኩሉ ግዜ እዚ ቃል እዚ ኣሰላስሎ። መንፈስ ቅዱስ ኣብ ውሽጥኻ ይበርትዕ፣ እዚ ቃል እዚ ይደልድል፣ ይሓይል። ኣይክብለካን እዩ ኢሉ እዩ እሞ እግዚኣብሔር ከምኡ ኢሉ እዩ። ተበራቢራ ናእሚ ተበራቢራ መንፈስ ቅዱስ ኣለካ ኣብ ውሽጥኻ ሕጂ ንስኻ። ከምኡ ኢሉ እዩ እግዚኣብሔር ኣይሓድገካን ዕሽሹን ኮቶ ኣይብለካን ኢሉ እዩ። ወቕቲ ይምፃእ ይቀያየር፣ ወቕትታት ናይ ግድን ወቕቲ ክመፅእ ይቀያየር ናይ ግድን ኩነታት። ግን ኣብቲ ኩነታት ምሳኻ ዘሎ ንሱ ዘይቀያየር ዘይሓድገካ ኣምላኽ ኣሎ። ንብረትኩም ዘይፍቕሪ ገንዘብ ይኹን በቲ ዘለኩም ዕቀቡ ብኣምላኽካ ማለት እዩ። ኣምላኽ ተወኪልካ ሃነፍነፍ ኣይትበል። ስለዚ ተቢዕና ከምቲ ናእሚ ዝገበረቶ ማለት እዩ። ጎያ ኸይዳ ናብ ከይዳ ናብ ሞኣብ ከይዳ ነቲ ቤተልሔም ገዲፋ ነቲ ቤት መኣዲ ነቲ እግዚኣብሔር ዘለዎ ህላወ ናይ ኣምላኽ ከምኡ ይትግበር፣ ከምኡ ይትግበር እሳይ። ስለዚ ተቢዕና እግዚኣብሔር ረዳእየ እዩ እሞ ኩነታት ይመስል ኣሎ ከምዚ እዩ ምሽ? እግዚኣብሔር ግን ረዳእየ እዩ ንበል እሞ ኣይክፈርህን እየ ሰብ ከ እንታይ ከይገብረኒ ንበል። ስለዚስ ኣነ ክምኑ ኣብ ህይወተይ ብዙሕ ተመኮርኩ። እግዚኣብሔር ከምኡ እዩ። እግዚኣብሔር ኣይሓደገኒ፣ ዕሽ እውን ኣይበለኒ። ዝተፈላለዩ ወቕትታት ነይሩ ክህሉ እውን ብሕጂ ወቕትታት ወቕቲ ናይ ግድን ክህሉ ኣርባዕተ ወቕትታት ኣለና ምን ሕጂ ሳመር ኣሎ፣ ዊንተር ኣሎ፣ ኦትምን ኣሎ፣ ስፕሪንግ እዚ ኩሉ ክቀያየር እዩ። ኣቑፅልቲ ይረግፍ ይበቁል፣ ዕምባባ ይዕንብብ፣ ይረግፍ። እዚ ኩሉ ክቀያየር ከሎ ናይ ግድን ከምኡ ዓይነት መስርሕ መፅእ። ከምኡ እዩ እቲ ኔቸር። እግዚኣብሔር ግን ልዕሊ እቲ ኔቸር እዩ። ልዕሊ እቲ ናቹራል ዝኾነ እዩ ንሱ። መንበሪኻ እዩ፣ መንበሪኻ እዩ። ከምኡ ምቢርኒ፣ ከንብረኒ እዩ ግን ኣምላኽ። ስለዚ ከምኡ እዩ ኣምላኽካ፣ ከምኡ እዩ ኣምላኽኪ፣ ኣብዚ ኣምላኽ ዝተወከል። በቲ ዘጋጥም ዘሎ ኩነታት፣ በቲ ሰባት ዝገብሩኻ እውን፣ ወይ ሰባት ዝገብሩኺ፣ ዘጋጥመኪ ዘሎ እውን ንእግዚኣብሔር ኣይትግለጾ፣ ኣይትግለጽዮ። ብባህሪ ከምኡ ይኮነ ኣምላኽ። ናይ ናእሚ ርኢናያ መወዳእታ ከመይ ከም ዝበለት፣ ከመይ ከም ተበራበረት። መጎስ እግዚኣብሔርን ከመይ ከም ዝበረ ርኢናያ። ጸጋ ኣምላኽ ከመይ ምዃኑ ርኢናያ። ስለዚ እግዚኣብሔር እዩ መጎስ ዝህብ። እግዚኣብሔር ጸጋ ልዕሊ ጸጋ ምስ ተረፉ ዝህብ። ክሳብ ትድነቕ፣ ክሳብ ትግረም ዝገብረካ ኣምላኽ ንዑ ተጸበዮ። ኣብ ቦታ ኹን። ኣምላኽካ ጽናዕ። ኣብኡ ተወከል፣ ንሱ ኣየሕፍረካን እዩ። እሺ እውን ኣይክብለካን እዩ። ኣይሓድገካን እዩ፣ ክብሪ ንስሙ ይኹን። ስለዚ በዚ ኣምላኽ ተወኪልካ ትባዕ። ኩነታት ካልእ ክመስል ይኽእል እዩ። ስለዚ ኣነ ቁሩብ ተጸምኩ ዝያዳ፣ ቁሩብ ዝያዳ ኣበርቲዐ ሓደ ሰብ ከምኡ ኣለና። እንታይ ሰበርካ ምለ ከም፣ እንታይ ዓይነት ጸሎት ኢኻ ትጸልያ? ጸሎት ምስ ኣምላኽ ዘለካ ሕብረት እዩ። ድምፂ ኣምላኽ ምስማዕ እዩ። ከምቲ ኣምላኽ ዝሪኦ ምርኣይ እዩ። መንፈስ ኮይንካ ምስትውዓል ማለት እዩ። መስሎ ዶ? እወ። ግን ኣነ እቲ ጸሎተይ ኣይኮነን እግዚኣብሔር ካልእ ዝገብሮ። ኖ፣ ኣምላኽ ከመይ ከም ዘሎ፣ ከመይ ገይሩ ከም ዝርእየኒ፣ ከመይ ከም ዝገብር ዘሎ እግዚኣብሔር ብፍቓዱ እየ ክመላለስ ኣነ ማለት እዩ። ስለ ጾምካ ኮንካ ንስኻ እግዚኣብሔር ከዓ ኣይኮነን ነቲ ሽግር እኮ ኣምፂእዎ። ክጸወም ትኽእል ኢኻ። እቲ ምጻምካ ኣይኮነን ንእግዚኣብሔር ሓሳቡ ዘቐይሮ። እቲ ምጻምካ ምናልባት ንስኻ ጾመ ኣነ ክፈልጥ ዘሎ ፍቓዱ ተልካ ድሌትካ ግበር። ግን ስለ ገለ ምጺእካ ኢላ እግዚኣብሔር እሞ ክንጸውም ኢና ክንጽሊ ኢና ነይሩ እዩ። ከምኡ ገብሩ ነይሮም ንሶም። ከምኡ ኣይኮነን፣ ኣነ ከምኡ ኣይኮንኩን ደልየ። መስዋዕትኩም ኣይኮንኩን ደልየ። ሕሩድ መስዋዕትኩም ኣይኮንኩን ደልየ። ድምፀይ ስምዑ እዩ ዝብል እግዚኣብሔር። ድምፂ እግዚኣብሔር ክሰምዕ። ኣብኡ ተወከል ወረክ፣ ኣብኡ ተወከል እግዚኣብሔር። ኣብኡ ተወኪልካ ኣይትሓፍርን ኢኻ። ኣብ ሓይልኻ፣ ኣብ ናትካ ጥበብ ኣይትወከል። እግዚኣብሔር መንበሪ እዩ። ኣብ መወዳእታ ግን ርኢናዮ። ንኣብነት ንሳ ኣብቲ ናተን ቀደም ሲስተም ኣብ ዝኸዶ ከይዶም ኮርተት ኢሎም ሽዑ ኣብቲ ዓዶም ምለሱ። ኣብዚ ግን ከምኡ ኣይኮነን። ንስኻ ኣብቲ እዋን ኣይሸጡን እዮም። ኣብቲ መሬት ኣቦኻ ኣብ ትመጽእ ከምኡ ነይሩ ሲስተም ኣብቲ እዋን። ሕጂ ግን ሸጥካዮ ኢኻ ትኸይድ ማለት ገዲፍካዮ ዝኸይድ ነገር ይበሃል። ትሸጦ ወይ ናብ ካልእ ተሰጋግሮ ከም ድሕሪኡ ናትካ ኣይኮነን። ንሳ ግን ኢላ ኢላ መጺኣ ኣብቲ ዓዳ ተመሊሳ ማለት እዩ። እግዚኣብሔር ከዓ ኣብ ኩሉ ምስኣ ነይሩ እዩ። ንሳ ዘይተበራበረት ኮይና። እሱ ይሓድግን እዩ እኳ ኢላ። ስለዚ ሽዑ እውን ኣይሓደጋን ነይሩ። ንሳ በዓላ ትወስዶ ነበረ ስጉምትታት ምርጫ እዩ። ግን ተመሊሳ ንእግዚኣብሔር ሽዑ እምበኣር እግዚኣብሔር ከዓ ምስኣ ከም ዘሎ ተረዲእዋ። ንሳ ላዕልን ታሕትን ኢላ እምበር እግዚኣብሔር ላዕልን ታሕትን ኣይኮነን ዝብል ነይሩ፣ ምስኣ እዩ ነይሩ። ነቲ ኩነታት ኣምላኽ ኣይኮነን ዝፈጥሮ ነይሩ። እቲ ኩነታት በቲ ናቶም ዝወሰዶ ስጉምትታት ከም ተፈጥረ ርኢናዮ። ንኣብነት እቲ ጥሜት ዘይኮነ ኣብ ቤተልሔም እንታይ ደኣ እቲ ናብ ሞኣብ ምኻዶም፣ ኣብ ሞኣብ ከይዶም ምስቶም ጣዖታት ምትሕዋሶም ምስኦም ሓደ ምዃኖም ደቆም ንመርዓ ምውሃብን ምትእትታውን ከመይ ከም ዝኾነ፣ ድሓር ከ እቲ ኣብኡ ገዛእ ርእሱ ምረት ዝነበሮም ከይም ካብ ኣምላኽ ከም ዘርሓቖም ባዕሎም ዝወሰዶ ስጉምትታት። ድሕሪኡ ከዓ ደቃ ስኢና ማለት እዩ። እቲ ንሶም ከእርብሓና ኢሎም ዝጎዮም ዝኸድዎ ንኻልእ ንሽግሮም ኮይኑ ጸኒሑ ማለት እዩ። ስለዚ እግዚኣብሔር ሲ ንዑ ክንጥምት ዘለና፣ ልዕሊ ኩነታት ንዑ ክንጥምቶ ይደልየና። ምኽንያቱ ልዕሊ ኩነታት ኮይኑ ዘንብረና ኣምላኽ እዩ ዘለና። ክብሪ ንስሙ ይኹን። ስለዚ ናይ ሎሚ መዓልቲ በዚ እዩ ዘሎ። እቲ ትምህርቲ ተወዲኡ ማለት እዩ። ሕቶ ተልዩኩም፣ ርእይቶ ተልዩኩም ብዛዕባ ናይ ሎሚ መዓልቲ ትምህርቲ ክትጽሕፉ፣ ክትዛረቡ፣ ክትጽሕፉለይ ትኽእሉ ኢኹም ማለት እዩ። ያ፣ ክብሪ ንኣምላኽ ንየሱስ ጎይታ እዩ። ስለዚ ናይ ሎሚ መዓልቲ ትምህርቲ ኣብዚ ወዲአ ኣለኹ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።